ኤማ ዕዛል ፍቕሪ ወላዲት ጀጋኑ ተዘከሪ። ኣደየ ማማ ዕዛል ፍቕሪ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ኣደየ ማማ ዕዛል ፍቕሪ ወላዲት ጴጥሮስ ሰመረ። ተዘከሪ። ኣደየ ማማ በዓል ደሓን ጸኒሕካ ቴዲ ናምበር 1፣ ሚሊ ናምበር 2። ተዘከሪ፣ ወላዲት ጀጋኑ ተዘከሪ። ከመለኺ ፍቕሪ፣ ከመለኺ ዓቕሊ፣ ማማ ዓዲ ጥልያን ተውለቲ ሽክሊ። ብበረድ ኣስሓይታ ዛዕዛዕ ዝብል ኣውሊ፣ ወቢጡ ሕቖኺ ተቐይሩ ምስሊ። ሃገረይ ዝበልኪ ጉልበተይ ንገድሊ፣ ግብርኺ ይገልጾ ደብተር ናይ ትማሊ፣ ግብርኺ ይገልጾ ደብተር ናይ ትማሊ። ወርቅኺ በሎ ስቕረን በባጉሉ፣ ክሳድኪ የእዳውኪ ኣበሎ ማዕተቡ። ኩሽና ስትራረ ረሃጽኪ ሓሊቡ፣ ንፋስ ስደት ጓና ማዳኺ ኣቕሪቡ። ዘጥረኽዮ ሃብቲ ንብረት ምስ ገንዘቡ፣ ንዓድኺ ሂብኪ ብዙሕ ቅራቡ፣ ንዓድኺ ሂብኪ ብዙሕ ቅራቡ። ኣደይ፣ ኣደይ፣ ተዓስቢ እሞ ተውርዲ ተንብሪ፣ ደቀይ ትብሊ ክትኣትዊ ክትወፍሪ። ኣዋርቕ ስልማት ንገድሊ ተዓቑሪ፣ ዝተዋሃብክዮ መሃያ ንሃገር ትቖጽሪ። ኣደይ፣ ኣደይ፣ ንእስነትኪ ንመርዓ ዝኸውን ሓዳር ንፍቕሪ፣ ንኤርትራ ወፊኽዮ ጉልበትኪ ድኻም ጻዕሪ። ኣደይ፣ ኣደይ፣ ኣደወይ፣ ውላድ እንተተሳእነ ዝሕዘል ጠዋሪ ኣለናልኪ፣ ኣለናልኪ ደቅኺ። ሕሳስ ልደ ምስ በኹሪ። ኣደየ ማማ ዕዛል ፍቕሪ ወላዲት ጀጋኑ ተዘከሪ። ኣደየ ማማ ዕዛል ፍቕሪ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ጼርኪ ዕርቃን ጎይቶት ሲኞራ ሲኞራ፣ ስራሕና መንጎኺ ናብ ኣኼባ ሰውራ። ምእንቲ ተዓዲ ምእንቲ ኤሪትራ፣ ኪልክዮ ማማ ተግሳጽ መሪር ኩራት። ሚላኖ ቦሎኛ ሮማ ዝነበራ፣ ናይ ትማል ንኡሳን ሎሚ ይዘከራ፣ ናይ ትማል ዕምበባ ሎሚ ይዘከራ። እቲ ጉያ ጉያ ዘብዘብ ምስቲ ግዜ፣ ባቡርና ፋጼ ሜትሮ እናተጓዕዘ። ዓይኒ ከይተዓጽወ ብርኪ እናረዘዘ፣ ትንፋስ ዘይህብ ስራሕ ጸሚዱ እናሓዘ። ዋላ እቲ ንእሽቶ ኣብዚ ዝተወልደ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝተወልደ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝጎበዘ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። يا سلام سلم ولا تعجب. ሰላም፣ ያ ሰላም፣ ያ ሰላም፣ ያ ሰላም፣ ያ ሰላም ሰልም ወለት ከረዋዲ፣ ያ ሰላም ሰልም ለባብ ሰባዲ፣ ያ ሰላም ሰልም ወለት ባባዳ፣ ያ ሰላም ሰልም ሰላም ከረዋዳ፣ ያ ሰላም ሰልም፣ ያ ሰላም፣ ያ ሰላም ሰልም ሰላም። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ክቡር ዋጋ ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ ከመይ ትውዕሉ፣ ከመይ ኣምሲኹም? ደጊመ ደጋጊመ። እምበኣር ናይ ሎሚ ምሸት ኣርእስትና ተደጋጋሚ ናይ ትማሊ ካልኣይ ክፋል እዩ። ትማሊ እንታይ እያ ነይራ ኣርእስትና? ኤሪትራዊት ኣደ ፍሒራ ናጽነታ ዘምጸት እያ። ቀዲሕኻ ዘይውዳእ ታሪኽ ዘለዋ እዚኣ ኤርትራዊት ኣደ እያ። ስለዚ እዛ ኤርትራዊት ኣደ ክንብላ ከለና ባይ በንዚ ኸማይ ወይ ቁንጭል ኣቢልካ ዝረአ ኣይኮነን። ግን ዓቕምና ፈይ ክነብል ስለ ዘለና፣ እዋናዊ ኩነታት እውን ስለ ዝገደደና እንተዘይኮይኑ፣ ታሪኽ ኤርትራዊት ኣደ ማንም ሰብ ክጭልፎ ኣይክእልን እዩ። ስለዚ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ልሙድ ርእይቶ ኣብዚ ከፍስስ እየ ዝኽእል፣ ሓሳበይ ከፍስስ እየ ክእል ዝብል ሰብ ተሎ ሃይ ክብለኒ፣ ከምቲ ልሙድ ኩሉ ግዜ ኣብ ኢንባክስ ሃይ በሉኒ። ሸር ኤንድ ኢንቫይት በልዎ። ሓፂር ግዜ ናይ ሰዓት እዩ ዘለና። ስለዚ ምናልባት እቲ መስመር ኣውፅኹም ከም ዘሎ ይርዳእኒ ስለ ዘሎ ኩሉ ግዜ እንታይ ትገብሩ ግን ስዊች ኦፍ ግበሩ፣ ኣይትድሃሉ ከኣ ኣጆኹም። ዓቕሚ ዓጋመ ጠራዕራዕ ከም ናይ ሽሮ እዩ፣ ካብ ሓደ መዓልቲ ስለ ዘይሓልፍ ኣጆኹም። ስለዚ ሃይ በሉኒ። ክሳብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ሰናይ ምክትታል ይግበረልና። ታንክ ዩ ኣማን መሓሪ። ምናልባት ኣጋጣሚ ተኸታተልቲ መደብና መደብ ደቂ ሓደ ልቢ ሓደ ብግጥሚ ኩሉ ግዜ ኣብ መድረኽ ናትና ኣብ ቀዳም ዋዛ ምስ ቁም ነገር ተሳታፊ ኣማኑኤል መሓሪ ናይ ወትሩ ተሳታፊና ብግጥሚ ስነ ጥበብ ማለት እዩ። ብግጥሚ ባህላዊ ይኹን ታሪኻዊ ጆባእ ክብለና እዩ፣ ናይ ወትሩ ዓሚልና ክኸውን እዩ። ስለዚ በዛ ኣጋጣሚ ኣማኑኤል መሓሪ ወዲ መሓሪ ግዜ የመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። ታንክ ዩ። ሕራይ እምበኣር ሃይ ዝበልኩም እንተለኹም እቲ ግዜ መታን ክንጥቀመሉ ናብቲ መድረኽ መልሰኩም እንተለኹም ሃይ ዝበልኩም ማለት ይኽበኩም ዕድል። ሃይ ዝበለ ግን ኣይረኣኹም ስጋዕ ሕጂ። ሕራይ፣ ብዝኾነ ምናልባት ትማሊ መደብና መደብ ደቂ ሓደ ልቢ ናይ መስመር እውን ቁሩብ ዕንቅፋት ስለ ዝነበረ ሕጂ እውን ይረኣየኒ እውን ኣሎ። ብዝኾነ ግን ክሳብ እቲ ገንዘብ ዶላር ናይ ማሕበር ሎማኖ ትግራይ ዝውዳእ መደብና መደብ ደቂ ሓደ ልቢ ልክዕ ከምዚ ናይ ባሕሪ ውቅያኖስ ቀዲዱ ዝኸይድ ክሳብ መጨረሻ ዓወት ዘዕርፍ ኣይኮነን። ኣንጻር ህዝቢ ኤርትራ ክቃለስ ኢሉ ዝሓስብ ሰብ ኣዲኡን ኣቦኡን ዝረጎሞ እንተሎ ማሕበር ለማኖ ትግራይ ጥራይ። ማሕበር ለማኖ ትግራይ ማለት ቃል ብቓሉ ተመን ናይ ሰሃራ ማለት እዩ። ስርዓት ዓድዋ ከይፈረሰ፣ ስርዓት ማሕበር ለማኖ ትግራይ በብ800 ከይተመቓቐለ መደብና መደብ ደቂ ሓደ ልቢ ደው ክብል ኢሉ ዝሓስብ ትግራዋይ እንተሎ ዓሻ ጥራይ። ሃገራዊ ሚድያ፣ ህዝባዊ ሚድያ ካይዚ ክትፈትዉ ክትጸልኡ ደቂ ማሕበር ለማኖ ትግራይ ክትቅሕምዎ ጥራይ ዘለኩም። ስለዚ ምናልባት ኣብዚ መስመር ናትና ኩሉ ግዜ ተኸታተልቲ መደብና መደብ ደቂ ሓደ ልቢ ኣነ ክኣቱ ከለኹ ናባኹም ኣይመጸኩም፣ ኩሉ ግዜ ጥርዓን ትገብሩ ኢኹም፣ ኣውፂኻና ምሳይ ኣለኹም ከም ብሓድሽ ፈሎ በሉኒ። እቲ ጸገም ግን ኩሉ ግዜ ክትፈልጥዎ ኣብዚ ገዛና ክኣትዉ ዓቕሚ የብሉን። ትግራዋይ ዝወለዶ ኣብዚ ገዛና ክኣቱ ይክእልን። ቻይና ይመሃር፣ ጃፓን ይመሃር፣ ዋላ ኩዌት ይመሃር፣ ዋላ ዒራቅ ይመሃር፣ ኣደ ትግራወይቲ ዝወለደቶ ኣብ ገዛና ገዛ ህዝባዊ ግንባር ክኣቱ ኣይክእልን። ክትፈትዉ ክትጸልኡ እዚ ገዛ እዚ ገዛ ህዝባዊ ግንባር። በዛ ኣጋጣሚ ማሕበር ለማኖ ትግራይ ካብቲ ትብሎ ኣይትሓልፉን ኢኹም። እዚ ገዛ እዚ ህዝባዊ፣ እዚ ገዛ እዚ መንግስታዊ። ፍተዎ ጽልእዎ፣ ነዚ ገዛ እዚ ንቕነቕ ከብል ዝኽእል ሓይሊ ኣለዎ ዝብል ትግራዋይ ተሎ ከም ግንባር ዓሌተና መረብ ረኣይዎ ወይ ከዓ ከም ግንባር ቡሬ ረኣይዎ። ግን ቁሩብ እንታይ እዩ ኣብዚ ክትፈልጥዎ ዘለኩም፣ ዋላ ሓደ ሰብ እንተሎ ምናልባት ሕጂ ንኩልኹም ኣለውና ዋርድያ፣ ሓይሊ ባሕሪ ኣለውና፣ ሓይሊ ምድሪ ኣለውና፣ ሓይሊ ኣየር ኣለውና፣ ከሰክፈኩም የብሉ። ሓደ ከቢድ ውግእ ኣሎ ኣብዚ ኣለዉ ዋርድያ ነዚ ሃገር እዚኣ ኢሎም ዝተወልዱ ኣለውዋ፣ ለይትን ቀትርን ዝከላኸልዋ፣ ከሰክፈኩም የብሉ። ምናልባት ግን ኩሉ ግዜ ከም ኣብ ግምት ክትእትዎ ዘለኩም እቲ ናቶም ስትራተጂ ክትፈልጥዎ ዘለኩም ነቶም ኦዲየንስ ሃገራውያን ዝበሃሉ ንዕኦም ነፍሲ ወከፍ ሓደ 100 ዶላር እንዳሰላዕኻ ንዕኦም ንምውፃእ ንዕኦም ቫይረስ ንምስዳድ ወይ ከዓ ናብኦም ከም ዘይከይድ ምግባር፣ እዚ ሓደ ከምቲ ስትራተጂ ቅዲ ሒዞሞ ዘለዉ እዮም። ኣነ ድየ ክደክም፣ ንሳቶም ድዮም ክደኽሙ፣ ንሶም ድዮም ገዝኦም ክውድኡ፣ ንሕና እሱ ከዓ ከምቲ ዝረኣኹሞ መድረኽ 30 ዓመት ይምሃሮም፣ መድረኽ 28 ዓመት ይምሃሮም። ክመሃር ዘይክእል ግን ትግራዋይ ተንቤን ሓሰኻ ጥራይ። ንጹር ረኣ ዘለዎ ሰብ ሰንከልከል ኣይብልን። ንጹር ረኣ ዘለዎ ህዝብኻ ህዝቢ ኤርትራ እዩ። ንህዝቢ ኤርትራ ንቕነቕ ከብል ይኽእል ዝብል እንድሕር ኣሎ፣ ወዲ ተንቤን ዝሰረቆ ካብ ኣምሓራ፣ ጀኖሳይድ ፈጺሙ ካብ ወልቃይት ዝመሃዞ ወይ ከዓ ካብ ህዝቢ ኤርትራ ዝዘመቶ ገንዘብ ገይሩ እዩ ሓኾት ዝብል ዘሎ። ስርዓት ስብሓት ነጋ፣ ስርዓት ኣባይ ፀሃየ ክስዕሮ እየ ዝብል ንህዝባዊ ግንባር ተዝኸውን 28 ዓመት ምስ ተምሃረ። ካብ ኣዲስ ኣበባ ስትራተጂያዊ ምዝላቕ ዘይኮነ ከም ከልቢ ተኣኪባ ኩላ ደቂ ዓድዋ ኣብ ካንሸሎ 360 ከቢብዋ ዘሎ። ነዚ ቅድም ዘይትሓስብ ትግራወይቲ። ቅድም ነቲ ዝብኢ ዝበልዖ ዘሎ ህዝቦም ዘየምህሩ። ቅድም ነቲ ብርስሓት ፋኛትራ ናይ በዓል ስብሓት ነጋ ዝሰቲ ዘሎ ህዝቦም ማይ ፅሩይ ዘይገብሩ። ኣብዚ ገዛና ዝጠፍእ ገንዘብ እንተዝነግረኩም ክትኣምኑን ኣይትኽእሉን ኢኹም። 20,000 ዶላር፣ 40,000 ዶላር ኖርማል እዩ ንሓደ ለይቲ ንትግራዋይ። ምኽንያቱ ዝተረግመ ገንዘብ ስለ ዝኾነ። ኣብዚ ገዛ ግን ገዛ ህዝባዊ ግንባር፣ እዚ ገዛ ግን ገዛ ህዝቢ ኤርትራ፣ ገዛ ህዝባዊ ግንባር፣ ገዛ ፅኑዕ ህዝቢ ግን ትግራዋይ ክኣትዎ በየን እሞ ሃመማ ንህብን ጌርኩም ቁፀርዎ። በዛ ኣጋጣሚ ገዛ ንህቢ ዶ ሃመማ ኣትወ? ገዛ ኣንበሳ ዶ ወኻርያ ትኣትወ? ገዛ ከልቢ ዶ ድሙ ትኣትወ? ብኸምኡ ጌርኩም እንተመሰልኩም ምሕሽ። ሕጂ ሸር ኢንቫይት በልዎ። ምናልባት ኣብቲ ናይ መቐፀልታ ትማሊ ኣብ ካልእ ሓሳብ ከይንስረቕ ዋላ እንተወፃኹም ፖስት ክገብሮ ስለ ዝኾነ ዋላ ሓደ ሰብ እንተሎ ናትና ምናልባት ሃገራዊ ሚድያ ስለ ዝኾነ ከቋርፅ ኣይክእልን እዩ። ፖስት ስለ ዝገብሮ ደጊምኩም ትርእይዎ። ስለዚ ትማሊ ዝነበረ ኣርእስትና ሕጂ እንታይ እዩ ዝብል? ኤርትራዊት ኣደ ፍሒራ ናጽነታ ዘምጸት ኣደ። ቀዲሕኻ ዘይውዳእ ታሪኽ እዚኣ እያ ኻታ ኤርትራዊት ኣደ። እሞ ንኤርትራዊት ኣደ ብኸመይ ክንገልጻ? መኸተ ኤርትራዊት ኣደ እንታይ ይመስል ትማሊ ትንክፍ ኣቢልና ነርና። ምናልባት በዚ ሕጂ ዝግበር ዘሎ ኣብ ቦሎኛ መበል 40 ዓመት መኸተ እዩ። ቦሎኛ መበል 40 ዓመት ምትእኽኻብ ሃማዲኤ ዘሎ ምናልባሽ ኩሉ ግዜ ሰብ እንታይ ይመስሎ በዓል ደቂ ኣንስትዮ ጥራይ ገለ መለቲ ከምኡ ይኮን። ሃገራዊ በዓል እዩ። ሃገራዊ በዓል ከዓ ሃገራዊ መኸተ እዩ። ህዝቢ ኤርትራ ሓደ ካብቲ እምኒ ዓረ እዩ፣ ንዓለም እምኒ ዓረ ኮይንዋ ዘሎ ዘይንደል ኣሰኪሕዋ ዘሎ ነዛ ዓለም ንብላ ዘለና እዛ ኩላ ዓለም ትሪእዋ ኣለኹም 360 ኮሊልኩም እዛ ከባብ ዓለም ንህዝቢ ኤርትራ ንምፅናት ዘይተሰልዐ ባጀት የለን፣ ዘይተፋሕረ ጉድጓድ የለን፣ ዘይተማህዘ የለን። ፍላስፋ ኣሜሪካ ኹን፣ ፍላስፋ ሩስያ ኹን፣ ፍላስፋ ቻይና ኹን ንሓያል ህዝቢ ኤርትራ ግን ክስዕርን ከንቀጥቅጥን ዝኽእል ግን የለን። ምናልባት ኩሉ ግዜ እንታይ ኣሎ ሓደ ሓደ ግዜ ሰንከልከል ክትብል ትኽእል እያ። ከምዚ ዓሶ በልዎ እገዳ ኣብ ልዕሌና መንእሰያትና ክወፁ ከምቲ ዝድለ ላዕሊ ኣይደየብናን ከምቲ ዝድለ ሰማይ ጠቀስ ኣይበፃሕናን ገለ ኩሉ ህዝቢ ኤርትራ ግን ኣብ ገፁ ኣብ ነብሲ ወከፍ ርእሱ ፖላስ ኣለዎ። ወላ ብምዕባለ ንዓና ክትወዳደረና ትኽእል ሃገር የለን። ኩሉ ግዜ ቅድሚ ሕጂ እውን ገሊፀ እየ። እዚ እንታይ ኢና ንብል እቲ ሃገራዊ ንቕሓት ዝበሃል፣ ሃገራዊ ውዳበ ዝበሃል፣ ሃገራዊ ዕጥቂ ዝበሃል፣ ሓያል ስነ ኣእምራዊ ኣቋማኻ እዚ ንዓለም ፈጥፈጥ ኣቢልዋ ዘሎ ንሃገረ ኣሜሪካ ይኹን ሃገረ ቻይና ወላ ሃገረ ጃፓን ብላ እዞም ልኡኻት ናቶም መጋበርያ ነብሶም ዘይክእሉ እዞም ስሉስ ኪዳን ዝበሃሉ ከም በዓል ሱዳን፣ ከም በዓል ኢትዮጵያ፣ ከም በዓል የመን ህዝቦም ከመሓድሩ ዘይክእሉ ጥፉሻት ምዕቡላት ነጋዶ ናይ ስርቂ ማለት እዩ። ምናልባት ሕጂ እዚ ግን ካብ ምንታይ ዝብገስ እንተኢልና ፅኑዕ ህዝቢ ንብል። እቲ መበገሲኡ ግን በዚ ክብሪ በዓል ኣጋጣሚ በዚ ናይ ቦሎኛ ኤርትራዊት ኣደ 40 ዓመት ዝመከተትሉ፣ እዚ 40 ዓመት ከዓ ብደምን ዕፅምትን ዝፈረመትሉ፣ ቃል ኪዳን ዝኣተወትሉ፣ ሰንከልከል ኢለ ኣይገድፍን፣ ጠምየ ዓሪቀ እውን ተስፋ ኣይቆርፅን፣ ፈፀምቲ ደኣ እምበር ጀመርቲ ኣይኮናን ኢለን ቃል ዝኣተዋሉ እዩ እዚ ምምስራት ቦሎኛ ዝበሃል ዘሎ ማለት እዩ። እዚ መኸተ ኤርትራዊት ኣደ ኣብ ኩሉ ዓለም ዘሎ ንኤሪትራዊት ኣደ ነቕነቕ ከብል ዝኽእል ሓይሊ ኣይተፈጥረን። ሓይሊ ኣሜሪካ ፈቲኑ እዩ፣ ኣይኮነሉን። ሓይሊ ሶቭየት ፈቲኑ እዩ፣ ኣይኮነሉን። ሓይሊ እዞም ጉማማታት ኢትዮጵያ ፈቲኖም ኣይኮነሉን። ሓይሊ ሱዳን ፈቲኑ፣ ሓይሊ የመን ፈቲኑ፣ ሓይሊ ጅቡቲ ፈቲኑ። መን እዩ ግን ስዒሩ? ጽንዓት ኤርትራዊት ኣደ እዩ። ጠምየ ኣይጠመኹን፣ ዓሪቐ ኣይዓረቕኩን። ኤርትራዊት ኣደ እያ። ኣደ 10 10 ዝኸፈለት፣ ኣደ ሓደ ሓደ ከፊላ፣ ሓንቲ መዓልቲ እውን ጸሊም ተኸዲና ዘይትፈልጥ ሕብንቲ ኤርትራዊት ኣደ እያ። ምኽንያቱ እቲ ትኸፍሎ ዘሎ ዋጋ ደቃ ስለ ትፈልጥ እያ፣ ክብሪ ደቃ ከዓ ትፈልጥ እያ። ከምዚ ኩሉ ግዜ ሰላም ክቡር እዩ። እዚ ኣብ ኤርትራ ዘሎ ሰላም ኣዝዩ ዝኸበረ ሰላም እዩ። መን እዩ ከፊሉ ግን? ክቡራት እዮም ተኸፊሎም። ልዕሊ ኤርትራ ንሰላም ክቡር ዋጋ ዝኸፈለ ህዝቢ ኣሎ ዝብለኒ ሰብ ኣብዚ ዓለም የለን። ንህላዌና ዝፈታተኑና፣ ንህላዌና ክንጠፍእ ለይትን ቀትርን ዝፈሓሩና ጎደጉድ፣ ኩሉ እቲ ጎደጉድ ባዕሎም ኣትዮም። ሃይለ ስላሴ ባዕላ ኣትይዎ፣ ኣሜሪካ ባዕላ ኣትያቶ፣ ዋላ ራሽያ ባዕላ ኣትያቶ፣ ኩሉ እዚ ንዓና ንጥፍኣት ብገንዘቦም ንገሎም እዞም ምዕራባውያን፣ ዋላ ኢቭን ዘም ዘለና ሕጂ ኤውሮጳ ቢልዮናት ዶላራት ተሰሊዑ፣ እዚ ሁማን ትራፊክን ዝበሃል መራኸብ ሒዞም ሁማን ትራፊክን ተዋፊሮም፣ ላንድ ሮቨር ቴታ ሒዞም ሁማን ትራፊክን ተዋፊሮም፣ ካራን መርፍእን ሒዞም ኮለሌት ክሸጡ ተዋፊሮም። እሞ እዚ ከ እንታይ እዩ? ኣንጻር ህዝቢ ኤርትራ ዝቐንዐ እዩ። በዚ ግን ኤርትራዊት ኣደ ቀጥቀጥ ኢላ ኣይበለትን። ምኽንያቱ እዚ ቅድሚ 40 ዓመት ዋዕላ ዝኣተወቶ ንብሎ ዘለና ሓደ ካብቲ ኣብ መትከል እዩ። መትከል ዘይብሉ ሕብረተሰብ ኣብ ዋጋ የብሉን። ኣብ መትከሉ ዝጸንዐ ሕብረተሰብ እዩ ኩሉ ግዜ ንዓወት ዘመዝግብ። ዓወት እንታይ ማለት እዩ? መሰረታዊ ዕላማታት ናይ ዓወት እንታይ እዩ? ኣብ ዕላማኻ ምጽናዕ እዩ። ህዝቢ ኤርትራ ብፍላይ ኤርትራዊት ኣደ ከም ኤርትራዊት ኣደ ሕብንቲ የለን። ኣብ ዳሳ ምዕርግቲ፣ ኣብ ውራያ ምዕርግቲ፣ ኣብ ግንባር ምዕርግቲ እልል እንዳበለት ንግንባር ትኣቱ፣ እልል እንዳበለት ኮቦሮ ሒዛ ንደቃ ፍናን ሓይሊ ስንቂ ትኸውን። ከም ኤርትራዊት ኣደ ቀዲሕኻ ዘይውዳእ ታሪኽ ዘሎ የለን። በጋጣሚ ምናልባት ኣብ ኩሉ ዓለም ትርከባ ኣዴታትና፣ ኣዴታት ኤርትራውያን፣ ታሪኽክን ቀዲሕኽን ዝውዳእ ኣይኮነን። ገለ ካብኡ ኸዓ ንሎሚ ምሸት ዝኾነና ለውሃት እዩ። ለውሃት ኤርትራዊት ኣደ እንታይ እዩ ዝመስል? ሓወይ ሓብተይ፣ ጓለይ ወደይ፣ ብጻየይ ብጸይተይ፣ ሓደ ካብቲ ናይ ኤርትራዊት ኣደ መግለጺ እዩ። ከምኡ እንተዘይትብል ነይራ ኣብ ግንባር ኣይምስተዓወተትን። ከምኡ እንተዘይትብል ነይራ ኸዓ ኣብዚ ዲያስፖራ ዘላ ኤርትራዊት ኣደ ኸዓ ነቶም ኣብቲ ግንባር ዘለዉ ፍናን ኣይምኾነትን፣ ሓገዝ ኣይምኾነትን። ብለውሃት እያ ትፍለጥ ኤርትራዊት ኣደ። ጋሻ ኾንካ ኣብ ኤርትራዊት ኣደ እቶ። ዓሪቕካ ኣብ ኤርትራዊት ኣደ እቶ። ጠሚኻ ኣብ ኤርትራዊት ኣደ እቶ። ኩሉ ክትረኽቦ ኢኻ። እዛ ኤርትራዊት ኣደ ንብላ ዘለና ኩሉ ግዜ ቀዲሕኻ ዘይውዳእ ታሪኽ ኣለዋ ክንብል፣ ኣነ ከምዚ ዓቕመይ ካብዚ ናይ ባሕሪ ጭልፋ ክጥንቅፎ ተዘይከይነ ዋላ ከማ እንዳተሰከፈኒ እየ። ምናልባት ኣጋጣሚ ግን ንምንታይ ኢና ኣምፂናዮ? ነዚ ዕለት 13 ክሳብ 15 ዝበዓል ዘሎ ናይ ሃማዲኤ ምምስራት መኸተ፣ ምምስራት መኸተ ንበሎ ኣብ ቦሎኛ ተመስሪቱ 40 ዓመት ድሮ ገይሩ ኣሎ። እዚ 40 ዓመት ከዓ 40 ዓመት መኸተ እዩ። 40 ዓመት ፅንዓት እዩ። 40 ዓመት ተወፋይነት እዩ። 40 ዓመት ኣይሰዓርን ኣይንብርከኽን። እዚ እዩ። እዚ 40 ዓመት ኣዴታትና ሎሚ ኣሪገን ደርበስ ዝብላ፣ ገሊአን ዝተሰውኣ፣ ገሊአን ዘለዋ፣ እዚ ንምንታይ እዩ? መኸተ እዩ። እዚ ኤርትራዊት ኣደ እንተዘይትምክት ብውሽጥን ዝደገን መሃለና ኢልኩም ትሓስቡ? ኣይመሃለናን። መን ይስዒርዎ ነዚ ህዝቢ እዚ? ኤርትራዊት ኣደ እያ ስዒራት። ዋላ እቶም ዝወለደቶም ፋብሪካ ናይ ማህፀና ኩሉ ግዜ ነብሪ እያ ትወልድ። ኩሉ ግዜ ከዓ ኣንበሳ እያ ትዕቢ። ብግንባሩ እምበር ብድሕሪኡ ድህረም ኣይትወልድን እያ። እዚ መበል 32 ዙር ሳዋ ንብል ዘለና ማህፀን ናይ መን ድዩ? መን ድዩ ፍሪዎ? እታ ዋዕሮ ኤርትራዊት ኣደ ዘፍረየቶም እኮ እያ። ኤርትራዊ ብምንታይ ድያ ድሒና? ብማህፀን ኤርትራዊት ኣደ እኮ እያ ድሒና። ኣብ 32 ዙር ክንደይ በላሕቲ እያ ሃኒፃ እዛ ሃገር እዚኣ? ኣብ 33 ዙር ክንደይ ወሓስ ዝኾንዋ እያ ሃኒፃ? ማህፀን ኤርትራዊት ኣደ ንናፅነታ ብማህፀና፣ ንመንነታ ብማህፀና፣ ንልእላውነታ ብማህፀና፣ ሕጂ እውን ክሳብ ዘላ ብማህፀና እያ ትኾርዕን ትሕበን። ንዓለም ካብ እዚኣ ትስዕሮ። እዚ ስለ ዝኾነት እታ ለዋህ ኤርትራዊት ኣደ ኣብ ኩሉ ዓለም ከዓ ብለውሃት ከዓ ትፍለጥ። ኣብ ጋሻ ኾንካ ኣብ ኤርትራዊት ኣደ እንተኾንካ ሕቡን ኢኻ። ወዲ መን ብዘየገድስ። ዓሪቕካ ኺዳ ከዲና ትሰደካ። ጠሚኻ ዓንጊልካ ጸሚእኻ ኣርውያ ትሰድድ። ንዓኣ ገዲፋ ንስድራኣ፣ ንዓኣ ገዲፋ ንደቃ፣ ንዓኣ ገዲፋ ንዝተጸገሙ ንዝተሸገሩ። ዓይነይቲ ኤርትራዊት ኣደ ደሪእኹመን ኢኹም? ከምዘን ተንቤን ወዲ ተንቤን ኣነ ገዛ ደይስራሕኹ፣ ኣነ ግድግዳ ደይገበርኩ ትብል ኤርትራዊት ኣደ ሰሚዕኹም ትፈልጡ ዲኹም? ወይ ወርቂ ደይገበርኩ ትብል የለን። ለዋህ ሰብ ከዓ ንዕኡ ኣይከውንን። ንመን እዩ? ንሃገሩን ንህዝቡን ንዝተጸገሙ ንዝተሸገሩን ሕብረተሰብ ጥራይ ድኹም። እዚኣ እታ ብለውሃት ትፍለጥ ኤርትራዊት ኣደ። ጋሻ ኾንካስ ኣብ ኤርትራዊት ኣደ ተሓቒፍካ ሕደር። ለዋህ እንተዘይትኸውን 10 ወሊዳ ንሃገር ሞባእ ኣይምሃበትን። ለዋህ እንተዘይትኸውን ሓደ ወሊዳ ንሃገር ሞባእ ኣይምሃበትን። ጨካን ኣይኮነትን። እዚ ኩሉ እዚ ግን ዕድለኛ ኤርትራዊት ኣደ ድለኣኸቶም ደቃ ናጽነት ኣምጺኦም፣ ሃገር ኣውሒሶም፣ ሃገር ኣልሚዖም፣ ኮሪዓ ትነብር። ኣብ ኣስመራ ዘለዋ ኣዴታት ይስዕስዓ የጣቕዓዎ። ኤርትራዊት ኣደ ዘይሰዓስዐ ዘየጣቕዐት መን ዳ? ኣብዚ ዲያስፖራ ዘለዋ ኣብ ዳሳት ይስዕስዓ ባንዴራ ተኸዲነን፣ እዎ፣ ኤርትራዊት ኣደ እልል ዘይበለት መን ዳ? ንመን ክትከውን ድያ ነዚ ምረት ከፊላቶ? ንመን ክትብል ድያ 50 ዓመት 60 ዓመት ከፊላ ዋጋ? ንመን ክትብል ድያ ነዚ ኩሉ እዚ ኣብ ኣንጻር ጸላእቲ ኣንጻር ዓመፅቲ ክሳዳ ኣድኒና ድያ? ክሳድ ጸላእቲ ኣድኒና። ኣብራኻ ኣድኒና ድያ? ኣብራኽ ጸላእቲ እያ ሰቢራ። ሓሞታ ፈሲሱ ድዩ? ሓሞት ጸላእቲ ኣፍሲሳ። ስለዚ ኣብ ሙሉእ ዓለም ኮይና ኤርትራዊት ኣደ እልል እንዳበለት፣ ተተኻኢሉ ወርቂ ተቆኒና ከማን ክትስዕስዕ ግቡኣ እዩ። መሰል ናጽነት ክትብል ከለኻ ናጽነት እንታይ እዩ? ብርሃን እዩ። ናጽነት እንታይ? መስተርሆት ህይወት እዩ። ኣብ ኤርትራ መስተርሆት ብርሃን ኩሉ እዚ ንሪኦ ዘለና ክቡር ዋጋ እዩ ተኸፊሉ። ኣብ ዓለም ዝኸበረ ሰላም እዩ። ንሰላም ዝኸበረት ዋጋ ዝኸፈለተላ ኤርትራዊት ኣደ ጥራይ። ስለዚ ኤርትራዊት ኣደ ክንብል ከለና ካብ ባሕሪ ብጭልፋ ከለ ከም ዝብለኩም ዘለኹ ብለውሃት ትፍለጥ እያ ኤርትራዊት ኣደ ካብ ዓለም። ኤርትራዊት ኣደ ጠምያ ከላ እኮ እያ ንውላዳ ትዕንግል። ኤርትራዊት ኣደ ደኺማ ከላ እኮ እያ ንወዳ ሓዚላ ለይትን ቀትርን ትሰርሕ። ስለዚ ኤርትራዊት ኣደ ኩሉ እያ። ብለውሃት ከዓ ቀዳመይቲ ደረጃ ካብ ዓለም ተሰርዓና እያ። ኣነ ምግናን ኮይና ኣይመስለንን። ስኒት ከም ኤርትራዊት ኣደ ንስኒት ንፍቕሪ ንሓድነት ለይትን ቀትርን ዝዓየየትሉ እሞ ዝተዓወተትሉ ከዓ የለን። ኩሉ ዝረኣኹሞ ምናልባት ብቕልል ዝበለ ከረዳእኩም ዋላ ኣብዚ ዳሳትና ኣብ ኤርትራ ኹን ዋላ ኣብ ዲያስፖራ እዚ ዳስ እንድሕር ሪእኹሞ ብስኒት መን እዩ ሰሪሕዎ፣ መን እዩ ገይርዎ፣ መን እዩ ኣምፂዎ፣ ከመይ ከ ገይሩ ተኣኪቡ ንኩሉ ነዚ ጋሻ ክዳነን ከይቀየራ ጋሸን ቅድም ዘድረ መን እዩ ሰሪሕዎ? ብስኒት ተኣኪበን ዝሰርሖ የለን። ከምዚ ርእሲ ከተማና ዝሕብሮ ኣስመራ ትበሃል። ቅድም ተን ሸውዓተ ኣንስቲ እየን ኣብ ሓደ ሰሚረን። ከምኡ ከዓ እዚአን ብስኒት እየን ዝፍለጣ። እሳተን ዝወለዳና ግዲ ኮይነን፣ እሰን ዝወለደአን ግዲ ኮይነን፣ ብስኒት ከዓ ደቂ ኣንስትዮ ኤርትራ ወይ ከዓ ኣዴታት ኤርትራ ኣብ ዓለም መወዳድርቲ ዘይብለን፣ ሕቡናት፣ ኩርዓት፣ ንኹሉ ንሽጉር ዝረድኣ፣ ንፅጉም ዝረድኣ፣ ንዕሩቕ ዝኸድና። ስለዚ ኤርትራዊት ኣደ ቀዲሕኻ ዘይውድእ ታሪኻ ሓደ ካብዚ ንብሎ ዘለና ጥንቅፍ ጥንቅፍ ኣቢልና ክንሓልፍ ግዴታና ስለ ዝኾነ እዩ። ምትሕግጋዝ ካበይ ዝውረስ? ኤርትራዊ ምትሕግጋዝ ትፈልጥዎ ኢኹም። ኣብ ፀገም፣ ኣብ ሽግር፣ ኣብ ሓጎስ፣ ኣብ ውራይ፣ ኣብ ገለ ኩሉ። ንኣብነት ተፀጊሙ፣ ንኣብነት ሓደ ሓሚሙ ምሕጋዝ ደልዩ ገለ ይብል። ካበይ ዝብገስ? ካብ ኣደ እዩ ዝብገስ። ኣደ ከም ዘዕበየትካ፣ ሓሚምካ ተቐሪፅካ፣ ኣብ ባሕሪ ጠሚኻ ተኣሲርካ ኮሊትካ ተሸጡ፣ ኣደ ትግራወይቲ ዝወለደት ትግራዋይ ኣይረድእን እዩ። ንሓዋ ኣይረድእ፣ ነቦ ኣይረድእ፣ ንዝሞተ ኣይቀብር፣ ከሰክፈኩም የብሉ። ኣነ ትግራዋይ እንተለኻ ማይ ክበካ ክብል። ምዉት እየ ትግራዋይ እንተሎ ረጊፆሞ ዝኸዱ ተጋሩ ከምኡ እዩ ባህሮም። ኤርትራዊ ግን ከምኡ ኢሉ ብምትሕግጋዝ እዩ። ዋላ ኣብዚ ሬሳና እንተሎ ክቡር እዩ። ንምንታይ? ተሓጋጊዝና ንዓዲ ንሰድድ፣ ተሓጋጊዝና ሕሙምና ንፍውስ፣ ተሓጋጊዝና ከዓ ንዝተፀገመ ንዝተሸገረ ንኸድም ንሕግዝ። እዚ ከዓ ካብቲ መለለይ ባህሪ ናይ ኤርትራዊት ኣደ። ኣዴታት ስለ ዝወለዳና ኣደ ኩሉ እያ። ጅግና ትገብር ኣደ፣ ለዋህ ትገብር ኣደ፣ ሃብታም ባህሊ ዘለዎ ትገብር ኣደ፣ ካብ መበገሲ ናይ ኣደ ስለ ዝኾነ፣ እዚ ኤርትራዊት ኣደ ብምትሕግጋዝ ካብ ዓለም ምሉእ እውን ንዓ ክወዳደር ዝኽእል ሓይሊ ከም ዘየለ፣ ንዓ ክወዳደር ዝኽእል ሕብረተሰብ ከም ዘየለ በዛ ኣጋጣሚ ከምኡ እንተበልና ዘሰክፍ ነገር ኣይኮነን። እምነት፣ ኣነ ንኣብነት ኣማኑኤል መሓሪ ንበል ወይ መብራት ሃይለ ንበል፣ ንኤሪትራ ክኸዱ እንተደልዮም ወይ ካብ ሓደ ዓዲ ናብ ሓደ ዓዲ ክኸዱ እንድሕር ደልዮም፣ ደሎ ገንዘበይ ንቑስታ ሃበለይ ኢለ የሰድድ። ንኤሪትራ ከይደ ኣለኹ፣ ገንዘብ እንካ ተመላለይ። ኣብ ሙሉእ ዓለም ነዚ ደሊኻ ኣይትረኽቦን። ምሽ ዶ ካብዞም ኣህምማ ዓጋመ ኣብ ሙሉእ ዓለም ከምዚ ዓይነት እምነት ዘለዎ ሕብረተሰብ ኣብ ዓለም ኣይትረክብን። ብፌስታል ሙሉእ ገንዘብ ሒዝካ ንሱዳን እንድሕር ትኸይድ ኣለኻ፣ ተመልኣለይ እሞ እንዳ ክስቶ ድኳን ኣቐምጦ ኢኻ ትብል። ሓደ ካብቲ መሰረታዊት ኣደ ብእምነት ገይራ ትዕብዮም ደቃ፣ ዘይናትካ ኣይናትካን። ኣማን ኹን፣ ከይትጠልም ከይትጥለም ኢላ ትዕቢ፣ ከይትኽሕድ ከይትከሓድ፣ ከይትሕሱ ከይሕሰወልካ፣ ከይትቐትል ከይትቕተል። እዚ ናይ ኤሪትራዊ ኣደ እምነት እዩ። ንኣብነት ንግርማይ ይኹን ንወጋሕታ ገንዘብ ኣቐምጥለይ ኢለ ኣነ እንተትጠፍእ፣ ደልያ ደልያ ንስድራይ ረኺባ ትቦም ኤርትራዊት ኣደ። ዋላ ሓንቲ ሻንጣ እንተተላ ኣይትኸፍታን እያ ነታ ሻንጣ። ብቐዳማይ ረቋሒ እዚ ንኤርትራዊት ኣደ ኮስኪሳ ዘዕበየቶም ደቃ፣ ሃኒፃ ዘዕበየቶም ደቃ፣ ብኸምኡ ከዓ ኩሉ ግዜ ንነብር ኣለና። ንምውሉድ ወለዶ፣ ንመዋእል ንመዋእል። ፍለጦ ኣይፍለጦ ሰብ ኣነ ኤርትራዊ እንድሕር ኮይኑ ብእምነት ኣነ ስለ ዝኣምን፣ ዝኾነ ኤርትራዊ እንድሕር ኮይኑ፣ እንዳ ኤርትራዊ እንድሕር ከይደ ድሌተይ ድእዝዝ ኣብቲ ገዛ። ድሌተይ ጋሻ ኮይነ ኣይክእሎን እየ። ምኽንያቱ ከምኡ ገይራ ዕብያት ነደ። ኣነ ከዓ ጋሻ እንድሕር መፂኦም ጋሻ ክኾኑ ኣይደልዮም እየ። ደስ ዝበሎ ሰብ ክእዝዝ ኣሎ፣ ደስ ዝበሎ ከዓ ዓቕሚ ዘለዎ ሰብ ከቕርብ ኣሎ። ሓደ ካብቲ መሰረታዊ ናይ ኤርትራዊት ኣደ ሕላገት እዩ እዚ እምነት ዝበሃል። እምነት ግን ኣብኡ ጥራሕ እውን ኣይኮነን። እምነት ኣብ ብፃይነት፣ እምነት ኣብ ሃገራውነት፣ እምነት ኣብ ሃይማኖት፣ እምነት ኣብ ኩሉ። ካብ መሰረታዊ ናትና ኣተኣማምና ናትና ኣብ ምስልምናን ክርስትናን እምነት እዩ። እምነትና ግን ኣይጠላለምን እዩ፣ ክልቲኡ ኣይጠላለምን እዩ እምነትና። ኣብ ሃገር ዘለና እምነት ከ ኣይንጠልምን ኢና፣ ቃል ቃል። ኣብ ዝኾነ ይኹን ከም ህዝቢ ኤርትራ እሙን የለን። እዚ ግን መሰረታዊ ካብ ኣደ እዩ ዝብገስ እሞ፣ ኤርትራዊት ኣደ ዝሃነፀቶ፣ ኤርትራዊት ኣደ ቀዲሕኻ ዘይውዳእ ታሪኽ ኣለዋ። እዚ እውን ክንብል ዓቕሚ የብልና። ስለዚ እዚ ኩሉ እዚ ከዓ ሓደ ካብቲ መሰረታዊ ረቋሒታት ናይ ኤርትራዊት ኣደ እምነት እዩ። ተፃዋርነት ዝበሃል ኣሎ። ተጻዋርነት ምናልባት ኣብ ጽንኩር ኩነታት ኤርትራዊት ኣደ ተዳሂላ ኣይትፈልጥን። ተሰዲዳ ኣይሕርብታን እዩ። ንኹሉ ጸይራ ዓደይ፣ ህዝበይ፣ ሃገረይ፣ ደቀይ፣ ኣቦይ፣ ስድራይ ንኹሉ ምረት ተጻዊራ። ዓዲ ዓረብ ዘለዋ ኣሕዋትና ብኸመይ ንብራ? ምስ ዓረብ ምስራሕ ማለት ምስ ርእሲ ዘለዎ ሸይጣን ምስራሕ ማለት እዩ። ምስ ዓይኒ ዘለዎ ሸይጣን ምስራሕ ማለት እዩ፣ ቃል ብቓል። ምኽንያቱ ባህሊ የብሎም። ባህሊ ዝበሃል የለን። ሰራሕተኛ ከምኦም ኩሉ ሻዕ ኣድጊቦም። ጸሊም ቆርበት ኩሉ ግዜ ኣድጊ። ከመይ ገይረን እየን ነዚ ኩሉ ተጻዋርነት ገይረን ዝሓልፈኦ ዘለዋ? እሞ እቲ እቶተን ተሪእኻዮ ናይ ሰዓታት እዩ ዋርሕ ዝግዛእ። ክንደይ ሰዓታት ትሰርሓ? ብሰዓታት ተሪእኻዮ ሲ 0.5 ኣብ ሰዓት ሳንቲም ኣይክፈላን እየን። ከመይ ገይረን ግን ጸይረንኦ ኣለዋ? እሞ ከምኡ ገይረን ከዓ ይሕግዛ። እሞ ከምኡ ገይረን ከዓ ስድራ ቤት ኣልያ። እሞ ከምኡ ገይረን ከዓ ንዝተጸገመ ሓወን ስብ ይረድኣ። ነዚ ኩሉ እዚ ከምዚ እንዳገበርካ ዝሕለፍ ሓደ ካብቲ ተጻዋርነት ዝበሃል ናይ ኤርትራዊት ኣደ ዝወረስናዮ። ሓሪቕካ ተጨኒቕካ ዝመጽእ እውን የለን። ኤርትራዊት ኣደ ኩሉ ግዜ ተጻዋርነት ክህልወካ ኣለዎ ኢላ ትዕቢ። ካብኡ ዝተበገሰ ይመስለኒ ዋላ ኣብቲ ወታደርና ተጻዋርነት ክህልዎ ኣለዎ። ወታደር ማይ ከይሰተየ 24 ሰዓት ክገብር ኣለዎ፣ ከይበልዐ ክልተ መዓልቲ ክገብር ኣለዎ። ተጻዋርነት እዩ ዝብል። ሰብ ተዛሪብኒ ጸሪፍኒ ኢሉ፣ እዚ እውን ተጻዋርነት እዩ፣ ክጸሮ ኣለዎ። ካብቲ መሰረታዊ ሰንሰለት ናይ ኤርትራዊት ኣደ። ኤርትራዊት ኣደ ክንብል ከለና ምናልባት ኩሉ ግዜ ኣብዚ ዲያስፖራ ፍልይ ዝበለ ካብ ዲያስፖራ ኣሎ። ናይ ሃገር ብኩሉ ጀነራል ኣብ ዲያስፖራ ፍልይ ዝበለ ንደቀይ ትብል። ንደቃ ጽቡቕ ተቕርብ፣ ንዓ ጽቡቕ ኣይትኽደን እያ፣ ከም ዘይትፈልጥ። ንደቃ ለይትን ቀትርን ትሕብሕብ። ንደቃ ኸኣ ብስነ ስርዓት ትምህር። ንደቃ ብግቡእ ታሪኽ ዓዳ ተውርስ። ንደቃ ብግቡእ ባህልን ሃይማኖትን ዓዳ ተውርስ። ካብዚ ተበጊስና ኢና ኩሉ ሰብ ንዓደየ ንዓደይ ዝብል ኤርትራዊ። ዝኾነ ሕብረተሰብ ንዓና ዝመሳሰል ዋላ ናይዞም ደቡብ ረኣይዎም እዞም ቁርሓት ተንቤን እንድሕር ኣለውኹም ባህሊ ዝበሃል የብሎምን ንሶም። ባህሎም ኮንቶ እዩ። ባህሎም ስርቂ፣ ጥልመት፣ ክሕደት እዩ። ዓደይ፣ ህዝበይ፣ ሃገረይ ዝበሃል የለን። ሃገር እውን የብሎምን። እዛ ዝረኣኹማ ሕውስዋስ ዝኾነት ሃገር እያ። ሕብረተሰቦም ንኣንከ ገሾም ክሓድርዎ ኣይደልዩን እዮም። ሽሙ ከማን ክጽዋዕ ኣይደልዩን እዮም። ዝኾነ ትግራዋይ ፈትንዎ፣ ዋላ ኣጋጣሚ እቶም ንትግራይ ትኣትዉ ዘለኹም፣ ንዓነይ ገዛኻ ውሰደኒ ወላ ኣይወስደኩምን እዩ። ምኽንያቱ ቁማል ቁማል ጨኑ ስድሩ ኣይፈልጦም እዩ። ኣበይ ከም ዘለዉ እውን ኣይፈልጦም እዩ። ጥራይ ንዕኡ ጽቡቓት ጫማ ተቐይሩ፣ ጽቡቕ ክዳን ተቐይሩ፣ ሽሙ ከዓ ይቕይር። ቀዳማይ ፋብሪካ ናይ ትግራይ እዩ። እዚ ኩሉ ግዜ ሕጂ ኣብዚ ምናልባት ከም ሰባት፣ ደቂ ሰባት ንሕና መን ኢና፣ ደቂ መን ኢና፣ ታሪኽና ኣንፈትና ከይስሕት፣ ባህልና ኣንፈትና ከይስሕት፣ ወረስቲ ስድራ ቤትና ኣዴታትና ክንከውን ኣለና ኢልና ኩሉ ግዜ ንጉስጉሰሉ ኣብዚ ዲያስፖራ ማለት። ሓቂ እዩ፣ ስድራ ቤታት ኣለዋ፣ ግን ልዕሊ ስድራ ቤታት ከዓ ስድራ ቤት መንግስቲ እውን ኣለና። ንዓይ ዘይባህሪኡ፣ ንህዝበይ ባህሊ፣ ከምቲ ኣደ ዘዕበየቶ። ሓደ መራሒ እውን እኮ ናይ ኣዲኡ ሒዙ ድኸይድ፣ ናይ ኣቦኡ ሒዙ እኮ እዩ ድኸይድ። ኣቦኡ ሰራቒ ተኾይኑ ሰራቒ፣ ኣቦኡ ሓሳዊ ተኾይኑ ሓሳዊ፣ ኣቦኡ ጠላም ተኾይኑ ጠላም፣ ኣቦኡ ካሕዳም ተኾይኑ ወይ ኣዲኡ ተኾይና ናይ ኣዲኡ ናይ ኣቦኡን እዩ ዝወስድ። ስለዚ ወዲ ጠላም ለዋህ ክኸውን ኢልኩም ኣይትጸበዩ። ወዲ ሓሳዊ ሓቀኛ ክኸውን ኢልኩም ኣይትጸበዩ። ወዲ ከዳዕ ጅግና ክኸውን ኢልኩም ኣይትጸበዩ። ወዲ ድሙ ዶ ከልቢ ቅየር እዩ? ወይ ወዲ ኣንበሳ ዶ ከልቢ ኸውን እዩ? ከምኡ ጌርና ክንወስዶ ኣለና። መሪሕነት ህዝባዊ ግንባር ካብ ኣቦን ካብ ኣደን ዝወረሶ ሓቂ፣ ትብዓት፣ ጅግንነት፣ ጽኑዕ፣ ለዋህ፣ ፈቃር፣ ንህዝበይ ንሃገረይ ክብል ንሞት እናተቐዳደመ፣ ንሞት እኮ ይርከብ እዩ። ሞት እናተቐዳደምካ እኮ ካብቲ ፍቕሪ ናይ ኣደይ ትብገስ። እዚ ቅድድም ንሞት ንሓዋሩ ዘይትምለስ፣ ከምኡ ገይሮም ናጽነት ኣምጺኦም። እቶም ድሕሪ ናጽነት ዝኣተዉ ኸኣ ንኸርተት፣ ንጥሜት፣ ንዕርቃን ስጋዕ ሕጂ ይቀዳደሙ ኣለዉ። ምናልባት ሓደ ክልተ ጸላእትና ዝብልዎ ወይ ሓደ ክልተ ከዳዓት ንዓና ተመሲሎም ዝዛረብዎ ዲክታተር መንግስቲ ኤርትራ፣ ቀታሊ እንዲ መንግስቲ ኤርትራ፣ ኣሳሪ እንዲ መንግስቲ ኤርትራ፣ ኣብ ኤርትራ ሰሜን ኮርያ፣ እዚ ኩሉ እዚ ፕሮፓጋንዳ። መንግስቲ ኤርትራ ሓደ ካብቲ ሕድሪ ሰማእታት ዘይጠልም፣ ንሕድሪ ሰማእታት ክብል ክዳኑ ዘይቅይር፣ ታዕሪፋ ናይ ህዝቢ ዘየልዕል፣ ንሃገሩ ኣሕሊፉ ዘይህብ፣ ሰማእታት ዝበልዎ ለበዋ ዝፍጽም፣ ጠምየ ዓሪቐ ዘይባህሪኡ፣ ጮማ ወይ ከዓ ዊስኪ ክሰትየ ኢሉ ሃረምረም ዘይብል ጭዋ መንግስቲ ኣለና። ንጭዋ መንግስቲ ክጸልኡ ዝኽእሉ መን እዮም? ስሱዓት ደቂ ሰረቕቲ፣ ስሱዓት ደቂ ጠላማት፣ ስሱዓት ብሽምና ዝጥቀሙ ደቂ ማሕበር ለማኖ ትግራይ፣ ኣሻቐልቲ ናቶም። እዚ ሕጂ ኣንጻር መንግስቲ ናትና ተተዛረቡ ክገርመኩም የብሉ። መሪሕነት ህዝባዊ ግንባር ግን ልክዕ ከምታ ለዋህ ኣደ እዩ። ደሞዝ የብልካን፣ ሓቂ እዩ። ደሞዝ ውሒድና ክንስደድ፣ ተጻዋርነት የለን። ሓደ ካብዚ ናይ ኣደ ንሕና ዘጉደልናዮ ሕድሪ ምጥላም ኣሎ። ናይ ሰማእታት ዝጠለምናዮ ኩላኹም ከሰክፈኩም ይብሉ። ሕድሪ ሰማእታት ጠሊሙ ዝመጸ እዩ፣ ዝኹሉ እዚ ብባሕሪ ዝመጸ። ተጻዋርነት ዘይብሉ ናይ ኤርትራዊት ኣደ ንዕኡ ኣጉዲሉ እዩ መጺኡ። ነቲ ንስለ ሃገርን ህዝብን ምስ ሙሉእ ዕጥቁ፣ ምስ ሙሉእ ተጻዋርነቱ ጠምዩ ዓሪቑ ብህልው ከሎ መስዋእቲ ዝኸፍል ዘሎ መንግስቲ ሞሳን ክብርን እዩ ዝግብኦ እምበር ጸርፊ ኣይግብኦን። ግን ናይ ብሓቂ ኤርትራዊ ግን ክጸርፎ ኣይክእልን። እቲ ወዲ ጅግና ኤርትራዊ ኣይጸርፎን እዩ። እቲ ወዲ ከዳዕ ሓቁ ከም ኣቦኡ ክኸዳዕ ኣሎ። ኣቦይ እኮ ከዲዑ እዩ፣ ኣቦይ እኮ ወዲ ምልሻ ስርናይ ነይሩ፣ ኣቦይ እኮ ሻዕብያ ቀቲሎሞም፣ ኣቦይ እኮ ሻዕብያ ኣሲሮሞ እዮም ክብሉ። ኣብ ኤሪትራ ሕድሪ ሰማእታት ዝጠለመ፣ ኣንጻር ሕድሪ ሰማእታት ዝፈከረ ወይ ከዓ ዝዓንደረ፣ ዝጨደረ፣ ኣእዳዉ ለቑመጽመጽ ዝበለ፣ ምስጢር ሃገር ኣሕሊፉ ዝሃበ ገዛ ኣለዎ፣ ጽቡቕ ገዛ፣ ቤት ምእረም ይበሃል። ነዞም ለቑማጻትን ከዳዓትን ደቂ ከዳዓትን መእረሚ ቤት ተባሂሉ ጽቡቕ ገዛ መንግስቲ ሃኒጹሎም። ናይ ናጻ ልቺ፣ ናይ ናጻ መግቢ በልዑ ከማን። እዚ ኩሉ ግዜ ንሕና ሕጂ ካብ መሰረቱ ንሕና እዘን ኣዴታትና ከምዚ ክገብራ ከለዋ ሰራቒ መንግስቲ ከምዚ ናይ ወያነ እንተዝህሉ፣ ጠላም ከዳዕ ንህዝቡ ረሲዑ ኣዲስ ኣበባ ዝሰፍር ኣስመራ ዝሰፍር መንግስቲ እንተዝህሉ፣ ነዚ ኩሉ ዘሎ ህዝብና ኣብ 90% ኣብ ማሕበራዊ ህይወቱ ኣብ ምሕርሻ ወይ ከዓ ኣብ መጓሰ ዘሎ ህዝቢ እንተዝርስዖ፣ ምስቶም ሓደ ክልተ ኣሻቐልቲ ሃብታማት ናይ ሓደ ጉጅለ ኮይኑ እንተትትኮስ ኣስመራ ወይ ባጽዕ እንታይ ምበልና ሕጂ? ኤርትራዊት ኣደ ምኸሰረት። ስለዚ ኤርትራዊት ኣደ ዕድለኛ እያ። ደቃ ልኢኻ ለወባኣ ዝግበረላ፣ ደቃ ልኢኻ ሕፍር ዘይትብል፣ ደቃ ልኢኻ ሕብንቲ። ስለዚ ኩሉ ግዜ ኤርትራዊት ኣደ ኸኣ እቶም ዝወለደቶም ከምቲ ጌራ ንሳ ዘዕበየቶም ገይሮም እዮም ዝመርሕዋ ነታ ሃገር። ምናልባት ኩሉ ግዜ ከም መንግስትና፣ መንግስትና ክንብል ከለና መንግስትና ኣካል ቅዳሕ ናይ ስድራ ቤትና እዩ። ስድራ ቤትና እንታይ እዮም? እዞም ክንገልጾም ዝጸናሕና እዮም። ኣካል ናቱ ቅዳሕኻ እዩ። ብጎረሮኦም ዝረኣዩ ኩሎም ኣቦታትና ንዓና ክብሉ ዛዕጊፎም ትሪኦም ኣለኹም ስጋዕ ሕጂ። ሰብ እኮ ኩሉ ግዜ 20 ዓመት ክጋደል ይኽእል፣ 30 ዓመት ክጋደል ይኽእል፣ ዕድመ ንእስነቶም ምሉእ። እሞ ንስለ ህዝቢ ጽልኡ፣ ንስለ ሃገር ጽልኡ፣ ካብ ኩሉ ዓለም ተነጺሎም ይነብሩ። እዚ እንታይ እዩ? ፍቕሪ ሃገር እዩ። እንታይ እዚ? ለወባ ናይ ህዝብን ናይ ሰማእታትን። ነዚ ንምትግባር ተኾይኑ ከዓ ለቑመጽመጽ ኣይባህሮምን እዩ፣ ቀጠፍጠፍ ኣይባህሮምን እዩ፣ ጽግዕ ምግዕ ኣይባህሮምን እዩ። እዚ ከዓ እቲ ናይ ሓቀኛ ኤርትራዊ ባህሪ እዩ። ምስክንኪን ኣይብልን ኤርትራዊ፣ ለቑመጽመጽ ኣይብልን ኤርትራዊ፣ ወሽለኽለኽ ኣይብልን ኤርትራዊ። መን ዝወለደቶ ኮይኑ እሞ? ኤርትራዊት ኣደ ዝወለደቶ፣ ኤርትራዊት ኣደ እዛ ክንገልጻ ዝጸናሕና እንድያ። ስለዚ ኣብ ኩሉ ዓለም ዘለዋ ኣዴታትና ንኹሉ ተጻዊረን፣ ንኹሉ ኸኣ ኢድን ጓንትን ኮይነን ብፍቕሪ፣ ብሰላም፣ ብስኒት ንኹሉ ሓቢረን ዝሓልፈኦ ዘለዋ ዋዕሮ ሕቡናት ኣዴታትና እየን እሞ፣ ኣጋጣሚ በዚ ናይ ቦሎኛ ዝግበር ዘሎ ናይ ለውሃት ኣዴታትና፣ ናይ ስኒት ኣዴታትና፣ ናይ ምትሕግጋዝ ኣዴታትና፣ ናይ እምነት ኣዴታትና፣ ናይ ተጻዋርነት ኣዴታትና፣ ኩሉ ኣብዚ ክሳተፍ ግብኦ፣ ኩሉ ኸኣ ነዚ ብኽብሪ ክዕቅቦ ግብኦ ዝኾነ ወለዶ። ምኽንያቱ ታሪኽ ኣዴታትና እንተዘይዓቂብና ንሕና ክንህሉ ኣይንኽእል ኢና። ንዐን ክጥዕመን፣ ንዐን ክነጽድቐን፣ ንዐን ክነኽብረን ኢልኩም ግን ከይትብሉ። ንሕና ክንከብር እንድሕር ኮይንና፣ ንሕና ኩሉ ግዜ ከይንሕፈር እንድሕር ኮይና ታሪኽ ኣዴታትናን ኣቦታትናን ክንዕቅብ እዩ ዘለና። እዚ ንዓና ክጥዕመና እዩ። ንዝኾነ ይኹን መንግስቲ ኤርትራ፣ መንግስቲ ኤርትራ ገለመለ ክንብል፣ መንግስቲ ኤርትራ ክትብል እንድሕር ኮንካ ንዓኻ ክጥዕመካ እዩ። ምኽንያቱ ንስሌኻን ንህላዌኻን ኢሉ ከርተት ዝብል ዘሎ። ልክዕ ታሪኽ ናይ ኣዴታትና ክንብል እንድሕር ኮይና ኸዓ ታሪኽ ናይ ኣዴታትና እንታይ እዩ? ኩሉ ግዜ ንሕና ንዓና ክጥዕመና ክብል ክንወርስ ኣለና። ባህሊ ዓያይነት ክነጥሪ ኣለና። ባህሊ ተፃዋርነት ክነጥሪ ኣለና። ባህሊ ምትሕግጋዝ ክነጥሪ ኣለና። ባህሊ ስኒት ክነጥሪ ኣለና። ባህሊ ለውሃት ክነጥሪ ኣለና። ባህሊ ተፃዋርነት እውን ክንዓጥቕ ኣለና። ካብ መን? ካብዚአን ጀጋኑ ኣዴታትና። ኩለን እዚአን እንድሕር ሪኢኹመን፣ ብፍላይ ኣብዚ ነዊሕ ግዜ ዝገበራ ኣዴታትና፣ ኣብዚ ጥቓና ዘለዋ፣ ኣብ በዓል ኢታሊ ዘለዋ፣ ሓደ ኣዴታትና ካብቲ ጀመርቲ ሰውራ እየን ክንብለን ንኽእል፣ ዕጥቅን ስንቅን ናይቲ ሰውራ እየን ክንብል ንኽእል። ኩለን እውን ወተሃደራት እየን፣ ተጋደልቲ እየን ኩለን። ዝወለደት ዳርጋ የብለንን፣ ገዛ ዝሰርሐት ዳርጋ የብለንን። ክሳብ ሕጂ ኩሉ ውላደን ህዝቢ ኤርትራ እዩ። ትንፋሰን ርሑን ሃገረ ኤርትራ እያ። ዕጥቀን ስንቅን ከኣ መንግስቲ ኤርትራ እዩ። ከምዚ ኢለን ከለዋ፣ እዚ ኩሉ ሕጂ ኣብ ኤርትራ ዝግበር ከምቲ ትማሊ ትንክፍ ዘበልናዮ ኩሉ ዓያይነት፣ ኩሉ ተሳታፍነት 99.9 ናይ ደቂ ኣንስትዮ እዩ ዘሎ። ደቂ ተባዕትዮ ኸ? ደቂ ተባዕትዮ ምግዓር ጥራይ ኢና። ምናልባት ከምዛ ዝብለኩም ገዚፍ ጉንዲ ክንስከም ንኽእል፣ ካልእ ግን ኣበርክቶ ምስ ደቂ ኣንስትዮ ዝወዳደር የብልናን። ኣብዚ ኩሉ ብፍላይ ዓያይነት ኣብዚ ማሕበር ዲያስፖራ ዘለና ማለት እዩ። ዝሰርሖ መግቢ ክንበልዕ ንኸይድ፣ ዘጽርዮ ገዛ ክንስዕስዓሉ ንኸይድ፣ ንሳተን ዝዓረቃሉ ንሰን ዝጠመያሉ ሰተፍተፍ ንብል ኣብቲ ባህሊ ኣብቲ ፌስታ ክኸውን ከሎ ከምኡ ግብኦ ድዩ ግን ከምኡ ይኮነን ዝግብኦ። እቲ ባህሊ ዓያይነት ናይ ኣዴታትና ክንወርሶ ግብኣና። ንሕና እውን ስጋይ ስጋኺ ክንብል ግብኣና። ኣብቲ ተሳትፎ ናይ ልምዓት፣ ኣብቲ ተሳትፎ ናይ ህንፀት ሃገርካ ብቐዳምነት ደረጃ ንምንታይ ንዐን ጥራይ ኮይኑ? ካብዚ ድብለኩም እዩ፣ ቀዲሕካ ዘይውዳእ ታሪኽ ኤርትራ። ሆስፒታል ከረን ኣለኩም፣ ምስክር ናይ ኣዴታትና እዩ። ስጋዕ ሕጂ ክንሕግዘክን ዝበለ የለን፣ ስጋዕ ሕጂ ይኸፍላ ኣለዋ። ከምኡ ሆስፒታል ናይ ከረን፣ ናይ መንደፈራ ፊስቱላ ናተን እዩ እሱ። እዚ ከሎ እዛ ዝረኣኹማ ስርዓት ማሕበር ለማኖ ትግራይ ዘፍረሰቶ መቓብር ሰማእታት ሻምብቆ ዝሃነፃ ኣዴታትና እዩ። እተን ኣብኡ ዝነበራ እውን ኣብቲ ውሽጢ ሃገር ሻሂ፣ ሕምባሻ፣ ቅጫ ዘቐብላ እውን ንሳተን ኣዴታትና እየን፣ እልል እናበላ እምኒ ዝስከም። ስለዚ ባህሊ ዓያይነት ኤርትራዊት ኣደ መወዳድርቲ ይብሉ። ሓደ ካብቲ መኸተ ንብሎ ዘለና እዚ መበል 40 ዓመት ፈስቲቫል ዝካየድ ዘሎ ወይ ንኽካየድ ምቅርራባት ዝግበረሉ ዘሎ ኣብ ቦሎኛ እዩ። ምናልባት ኣነ ብዙሕ ጥብቕ ኢለ ስለ ዘይፈልጦ ዕጹው ድዩ ክፉት ድዩ ኣይፈልጦን እየ፣ ግን ክፉት እንተኾይኑ ታሪኽ ኣዴታትና ክንወርስ ክንነግድ ይግብኣና። ዕጹው እንተኾይኑ ኸዓ እቶም ተመዝጊብና ዘለና ወይ ዘይተመዝገበ ሰብ ተሎ ኸዓ ኩሉ ግዜ እንታይ ክገብር ኣሎ? ኣብ ዝመጽእ ዘሎ ንምስታፍ ክጎይ ኣለዎ ማለት እዩ። ሕጂ ኩሉ ግዜ ምስቲ ማሕበራዊ ህይወትና ንሳተን እውን ምስቲ ናተን ዓቕምታት እንታይ ይመስል እቲ ኣካይድኡ፣ እንታይ ይመስል ንውዳቢኡ ብኣካል ካብኡ ዝረኸብናዮ ሰብ ስለ ዘየለ፣ በዛ ኣጋጣሚ ግን ነዚ ናይ መበል 40 ዓመት ታሪኽ ኤርትራውያን ኣዴታት፣ መኸተ ኤርትራውያን ኣዴታት፣ ጽንዓት ኤርትራውያን ኣዴታት፣ ለውሃት ኤርትራውያን ኣዴታት፣ ስኒት ኤርትራውያን ኣዴታት ዘምጽኦ ዝፈጠሮ ማሕበር መኸተ ሃማዲኤ መበል 40 ዓመት ኣብ ከተማ ቦሎኛ ኢታልያ ይካየድ ኣሎ። ካብ 13 ክሳብ 15 እሞ ንኹሉ ነዚ ክገብራ ዘይሕለላ ኣዴታትና ደኺምና ጸሚእና ዘይብላ ክሳብ እዛ ሕጂ ዓለት ከኣ ኣብ ጎኒ ህዝብን መንግስትን ኣብ ዕላመአን ወይ ካብ ዕላመአን ሰተት ዘይበላ ኩለን ሕቡናት ኣዴታትና ክብርን ሞሳን ሓበንን ንዘለኣለም ንዐአን ይኹን። ታሪኽ ኣዴታትና ብግቡእ ክንወርስ፣ ታሪኽ ኣዴታትና ብግቡእ ክንስንድ፣ ታሪኽ ኣዴታትና ብግቡእ ክንርዳእ ኸኣ ናይዚ ሕጂ ዘሎ ወለዶን ብሕጂ ዝመጽእ ዘሎን ከኣ ናይ ነፍሲ ወከፍ ንኡስ ወለዶ ሓላፍነት ምዃኑ ኸኣ ክነስምረሉ ይግባእ። ስለዚ ንዐአን ሰናይ ናይ ስራሕ ንምነየለን፣ ንሕና ኸኣ ሰናይ ናይ ምውራስ ክኾነልና ንምነ። ከምቲ ኩሉ ግዜ ንብሎ፣ ኣብዚ ሃገራውነት፣ ኣብዚ ዓያይነት፣ ኣብዚ ዕላማታት ናይ መድረኽ ኩሉ ግዜ ካብ ንግሆ ክሳዕ ምሸት፣ ካብ ምሸት ክሳዕ ንግሆ ሓንቲ ክትከውን ኣለዋ መዝሙርና። እታ መዝሙርና ከ እንታይ እያ ክትከውን ዘለዋ? ኤሪትራ። ኤሪትራ ናይ መን እያ? ናይቶም ለይትን ቀትርን ዝዓዩላ፣ ናይቶም ለይትን ቀትርን ዝጦምዩላ፣ ናይቶም ለይትን ቀትርን ዝዓርቁላ፣ ናይቶም ለይትን ቀትርን ሰለም ዘይብሉ ንስሊኣ ብቕድም ቀዳምነት ናቶም እያ። ምናልባት እቶም ኣብ ደገ ኮንኩም ተሽካዕልሉ፣ ኣብ ደገ ኮንኩም ንኤሪትራ ከም ትፈልጡ ካልእ ሕብሪ ክትለኽዩ፣ እቲ ጽቡቕ ነገር እዚ ዲያስፖራ ኩላህና ኣለናዮ። እቶም ሃገራውያን ንበሃል እንተዘይንህሉስ ሓቂ ምመሰሎ ኸውን ነቲ ሰብ። ወዲ ድሙ ከም ቀደም እዩ ግን። ወዲ ከዳዕ ከዳዕ፣ ወዲ ጠላም ጠላም፣ ወዲ ሓሳዊ ሓሳዊ፣ ወዲ ሰራቒ ሰራቒ ስለ ዝኾንኩም ካብ ዓይኒ ህዝብን መንግስትን ኤርትራ ከምልጥ ዝኽእል ወይ ንህዝብን መንግስትን ኤርትራ ሰንከልከል ከብል ዝኽእል ሓሳውን ከዳዕን ነይሩ እንተዝኸውን ወይ እውን ክዕወት ዝኽእል ነይሩ እንተዝኸውን ኣብ 1991 ናጽነት ኤርትራ ኣይምስተረኽበን። ብምልሻ ስርናይ ምጠፋእና፣ ብኸዳዓትን ጠላማትን ምስተበተና፣ ሳላ ነዊሕን መሪርን ዘይሰዓር ሓለንጊ ህዝባዊ ግንባርን ህዝቢ ኤርትራን ወርቃዊ ናጽነትና ብወርቃዊ ደምና ኸኣ እንሆ ህዝቢ ኤርትራ ኣብ ደሴት ሰላም ኮይኑ ይነብር ነይሩ እውን ንኹሉ ኣንጻር ህዝቢ ኤርትራ መኪቱ ንልምዓትን ህንጸትን ከኣ ኩሉ ከቲቱ ኣሎ እሞ ኣብ ዲያስፖራ ዘለና ኸኣ እጃምና ክነበርክት ግቡእናን ሓላፍነትናን እዩ ንህንጸት ሃገር። እንተኾነ ሓሓደ ወርሒ ከይድና ነገልግል፣ እንተዘይኮነ ኣብ ዓመት ናይ ሓደ ወርሒ ደሞዝና ነዛ ሃገር እዚኣ መህነጺ ኣብ ዲያስፖራ ዘለና ዓቕሚ ኣለና። ነዛ ሃገር እዚኣ ንህነጽ። ስለዚ ኩሉ ሃምና ቀልብና ንሃገረ ኤርትራ ይኹን። እዚ ዓዲ ስደት ግዝያዊ መዕቆሊ ማይ በዓቲ እዩ። ኣእምሮና ከይተባላሸወ፣ ሓንጎልና ከይሓሰኸ ኣብ ዓዲ ኣቦና እንተዘይተመሊስና፣ ኣብ ዓዲ ጀጋኑ እንተዘይተመሊስና፣ ኣብዚ ዲያስፖራ ሰላም ኣሎ፣ ኣብዚ ዲያስፖራ ቅሳነት ኣሎ፣ ኩሉ ሰብ ብማዳ ከፊኡ፣ ሰብኣይ ማዳ፣ ሰበይቲ ማዳ፣ ኩሉ ተጣላቒዑ ንጽላለ ወይ ከኣ ንዕብዳን ቁሩብ ተሪፍዎ እሞ፣ ጽሩይ ኣየርካ እንዳተንፈስካ፣ ቁጫ ጎጎኻ እንዳበላዕኻ፣ ሓንቲ ብኬሪ ጸባ እንዳጨለጥካ ኣብ ሃገረ ጀጋኑ ምንባር ከኣ ክብሪ እሞ፣ ነዛ ንሳቶም ክትብተን ዝደለይዋ ሃገር ንሕና ከኣ ንስምረታን ንሓድነትናን ኩላህና እጃምና ንግበር እንዳበልኩ በዚ መደበይ ክዓጽየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ነዛ ሃገር እዚኣ ክውንቲ ንኽትከውን ህይወቶም ዝኸፈሉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕኦም እውን ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። የቐንየለይ። ሰሰናዩ። ልዋም ለይቲ ኣብ ናይ ጽባሕ ፕሮግራምና የራኽበና። ስለዚ ብሓንቲ ገይረ ክፋነወኩም እየ። እሳ ኸኣ እንታይ እያ? ኣበይ ትፈልጥዋ እሞ? ዘይትቐርብዋ? ዘይትቐርብዋ እምበር ሓንቲ ንዓኣ ትመስል ክገብረልኩም እየ ኣነ። ኤርትራ።